ሻሎም ሻሎም ኣብ ዩጋንዳ ትርከቡ ኩልኻትኩም ቅዱሳን ኢትዮጵያውያን ኤርትራውያን ሓውኹም ኣፖስትል መሓሪ ካብ ጴጥሮስ ቤተክርስቲያን ካምፓላ ኢየሱስ ክርስቶስ ጎይታዩ ኩላትኩም ኣብ ካምፓላ ዘለኹም ቅዱሳን ካልኦቱን እንተኾነ ንኹላትኩም በጎይታ ኢየሱስ ስም ሰላም ይብለኩም። ሰላም ቅዱሳን ከመይ ኣለኹም? ሓውኹም አገልጋሊ ብርሃኔ ካብ ቤተ ራእይ ሚኒስትሪ። ሰላም ለእናንተ ይሁን ቅዱሳን። የክርስቶስ ወንጌል አማኞች አብያተ ክርስቲያናት ህብረት GCBC ሕብረት ወንጌል አመንቲ አብያተ ክርስቲያናት ኣብ ኡጋንዳ ኣብዚ ወርሒ እዚ ካብ 27 ስጋዕ 29 ዓርቢ ቀዳም ሰንበት 9 ከአርብ እስከ እሁድ ድረስ ልዩ የምስረታ ኮንፈረንስ አዘጋጅቷል። ዓርቢ ናይ ምሸት ሰዓት 5 ክንጀምርና ቀዳም ድማ ከምኡ ሰዓት 4 ክንጀምርና ሰንበት ግና ኩለተን አብያተ ክርስቲያናት በሓንሳብ ኮይነን ኣብ ካባላጋላ ኣብዚ ተዳለወ መንፈሳዊ ድግስ ኩላትኩም ክትካፈሉ ብኽብሪ ንዕድመኩም። ሉ ቦታ ድማ ኣብ ግራንድ ሃብ ሆል ሓንሳ እንምልኸሉን እግዚአብሔር እነኽብረሉን ግዜ ስለ ዝኾነ ንምፃሞ ሌትስ ሴሌብሬት ክራይስት።